እዚ ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕኒ ክቡራትን ክቡራንን? ናይ ሎሚ ትሕዝቶና ኣብ ስነ ጽሑፍ ቆልዑ ዘተኮረ ክኸውን እዩ። ኣብዚ ኣብ ስቱድዮና ድማ ኣብዚ ዓውዲ እዚ ኣበርክቲኦም ካብ ዝሰርሑ ዘለዉ ትጉሃትን ግዱሳትን ጸሓፍትን ደረስትን እዩ። ብዘይካዚ ድማ ነዊሕ ዓመታት ኣብ ዝተፈላለየ ናይ መራኸቢ ብዙሓን ብፍላይ ድማ ኣብ ጋዜጣ ብዝተመሳቐለ ቃላት ነዊሕ ዓመታት ዝሰርሐን ኣብ ዓምዲ ተርጎማ ድማ ንንውሕ ዝበለ ዓመታት ከበርክት ድሕሪ ምጽናሕ ብቐዋሚ ነታ ዓንቀጽ ዘሰናድእ ዘሎ መምህር ያዕቆብ መርሃዊ እዩ። መምህር ያዕቆብ ቅድሚ ሕጂ ዓበይቲ መጽሓፍቲ ናይ ቆልዑ ዘሰናድእ እዩ። ሓሙሽተ መጽሓፍቲ እውን ኣሕቲሙ ኣሎ። ብዘይካ ድማ ክልተ ሲዲ ብመምሃሪ ዝኾና ኣሰናዲኡ ኣቕሪቡ እዩ። ኣብ 2016 ድማ ኣብ ፌስቲቫል መንእሰያት ሳዋ ተሸላሚ ንምዃን ዝበቕዐ ግዱስን ትጉህን መምህር እዩ። ሎሚ ነተኩረሉ ስነ ጽሑፍ ቆልዑ ከመይ ዝበለ እዩ? ከመይ ዝኣመሰለ ባእታታት ይኽተል? እሳቶም ከ ነቲ ሕብረተሰብ ኣብ ምቕራጽን ትጉሃትን ሃገር ዝሃንጹ መንእሰያትን ብኸመይ ይፈጥር? ኣብ ስነ ጽሑፍ ቆልዑ ክትኮረሎም ዝግባእ ኣገደስቲ ነጥብታት ንተመክሮኡ ማእከል ዝገበረ እዩ ክኸውን ምክታልኩም ዕድም። መምህር ያዕቆብ፣ ምናልባት ብዙሕ እዋን ኣብ ናይ ቆልዑ ትሕዝቶታት፣ መደባት፣ ልዕሊ ኩሉ ድማ ጸላዊ ዝኾኑ ስራሓት ኣቕሪብካ ኢኻ። ኣብ ዝሓለፈ እዋናት እውን ኣብ ኤርትራያን ፕሮፋይል ብዛዕባኻ ምስክርነት ዝሃቡ ክልተ ናይ ኣፕሊኬሽን ኣዳለውቲ ነይሮም። ምስ ሻም መስፍን እውን ዝተፈላለየ ስራሕ ሰሪሕካ ኣለኻ። እቲ ዝዓበየ ቁም ነገር፣ ስለምንታይ ኢኻ ናይ ቆልዑ ስነ ጽሑፍ ኣተኪርካ ትሰርሕ? ሕራይ፣ ብመጀመርታ ኣዝየ ደመስግን፣ የቐኒለይ ንዓኻን ንመሳርሕትኻን ኣብዚ ዓዲምኩም ተመኩሮይ ክካፈል ዕድል ስለ ዝሃብኩምኒ። እቲ ቀዳማይ ነገር እኳ መምህር እየ። መምህር ብመምህሩ ከዓኒ ምስ ቆልዑ ዝውዕል መምህር ማለት እዩ። ሕጂ ዝያዳ ቃንዛ ቆልዑ ዝፈልጥ፣ ስምዒት ቆልዑ ዝርዳእ፣ ዝያዳ ንቆልዑ ዝቑንዞ መምህር እዩ። እሱ ስለ ዝኾነ ድማ ኣነ መምህር እየ። መምህር ስለ ዝኾንኩ ከዓ ክትምህር ከለኻ እቲ ፍልጠት ጥራሕ ኣኻሊ ኣይኮነን ኩሉ ግዜ። ዝኾነ ሰብ ፍልጠት ዘለዎ ኣብ ምንታይ ክወድቕ ይኽእል እዩ? ኣብ ምትሕልላፍ ማለት እዩ። ንሱ ስለ ዝኾነ ኣነ መምህር እንተ ደኣ ኮይነ፣ እዞም ኣብ ቅድመይ ዘለዉ 50 60 ተምሃሮ ንዕኦም እንተ ደኣ ክምስጥ ኮይነስ እንታይ እየ ክገብር ዘለኒ እዩ ትሕቶ ድመጽእ ማለት እዩ። እሱ ስለ ዝኾነ ከዓኒ ሓንቲ ክትገብራ ዘለካ መምህር ጥበባዊ ክኸውን ክኽእል ኣለዎ። ምእንቲ ርእሱ እውን ኣብዚ ግዜ እዚ ንጥቀመሉ ዘለና ኣገባብ ኣመሃራ እንታይ እዩ? ተምሃራይ ዘማእኸለ እዩ ማለት እዩ። ተምሃራይ ዘማእኸለ ማለት እዩ ተምሃራይሲ ምሳኻ እዩ፣ ጎኒ ጎንኻ እዩ። ዝያዳ ዕድል ክትቦ ኣለካ፣ ዝያዳ ክምሰጥ ኣለዎ፣ ዝያዳ ክሰርሕ ኣለዎ። እዚ ኩሉ ማእኸል ዝገበረ እዩ ማለት እዩ። እሱ ስለ ዝኾነ ከዓኒ ኣነ ዳርጋ እቲ ዝጥቀመሉ ጽንጽዋያት ክኸውን ይኽእል እዩ ወይ ፈጢረ ክነግሮም ዝደሊ ክእምኖም እንተ ደኣ ኮይነ እንታይ ክገብር ነይሩኒ ማለት እዩ? ጥበብ ክጥቀም ኣለካ። ሓንቲ ዛንታሲ ንኣብነት ተምሃሮ ከይቀድሑ ደሊኻዮም ኣለኻ። እንታይ ኢኻ ክትብሎም ዘለካ? እታ ከይቀድሑስ ብኸመይ ኢኻ ተመሓላልፋ? 1000 ሰባት በብናቶም 1000 ዓይነት ኣገላልጻ ክህልዎም ይኽእል እዩ። ስለዚ ንስኻ ግን እዛ ከይቀድሑ ዝደለኻዮም ነገር እንተ ደኣ ንፉዕ ኮይንካ ጥበብ ክትውስኸላ ኣለካ ማለት እዩ። ጥበብ ጌርካ እንተ ደኣ ነጊርካዮም እንተወሓደ እንተወሓደ ነዊሕ ግዜ ኣብ ርእሶም ክጸንሕ እያ። ኣቱም ቆልዑ ኣይትቕድሑ ኢልካ ጥራሕ እንተነጊርካዮም ግን ዝደጋገም ነገር እዩ ማለት። ስለዚ ብሓፈሽኡ እንታይ እዩ እቲ ምምህርና መምህር ስለ ዝኾንኩ እሞ ተምሃሮይ ከዓ ብጥበብ ክቐርቦም ስለ ዘለኒ ምስኡ ምትእሳር ዝገበረ እዩ ዝያዳ ናይ ቆልዑ ዘተኩረሉ ማለት እዩ። ቀንዲ ዕላማ ስነ ጽሑፍ ቆልዑ ኸ እንታይ እዩ? ቀንዲ ዕላማ እኳ ብሓፈሽኡ ስነ ጽሑፍ ሲ ሓደ ጥዑይ ሕብረተሰብ እዩ ዝሃንጽ። ዝያዳ ትደኽመሉ ከዓኒ ኣብ ቆልዑ እዮም። ምክንያቱ ቆልዑ ብሓፈሽኡ መሰረት እዩ። ዘለናዮ ህንፃስ መሰረቱ እንተደይ ፀቢቑ ኣብ ላዕሊ እንተወቀበ ዋጋ እዩ ደይብሉ። ንሱ ስለ ዝኾነ እንታይ ኩሉ ግዜ ኣብ ቆልዑ መሰረት እንገብረሎም እንታይ እዮም? ዝያዳ ብሩሃት መፃኢ ኮይኖም እንተ ደኣ ክዓብዩ ኮይኖም ኣብ ስነ ምግባሮም፣ ሓልዮቶም፣ ፍቕሮም፣ ኣብ ነንሕዶም ዝህልዎም ምትሕግጋዝ ንሱ ማእኸል ዝገበረ እዩ። ሕጂ ኩሎም ኣነ ዝፅሕፎም ዘለኹ እቶም ቆልዑ ሲ ፅባሕ ንጎ ንዖም ኢና ኣነ ንስኻ ናብዚ ኮፍ ኢልና ዘለና፣ ንዖም ኢና ድኻምና፣ ንዖም ኢና እዚ ኩሉ እንገብሮ ዘለና ማለት እዩ። ንሱ ስለ ዝኾነ ከዓኒ ክንገብረሎም ዝግባኣና እታ መንገዲ ከዓ በታ ዓቕምና ከዓ ናይ ነፍሲ ወከፍ ሰብ ከዓኒ ከትሕዞም ኣለዎ። ንሱ ስለ ዝኾነ ከዓ እንታይ ኩሉ እቲ ማእኸል ዝገበረ ብሓፈሽኡ ኣጠቓልል ኣቢለ ክሪኦ ከለኹ ኣብ ዲሲፕሊን በቃ። ዜርና ዜርና ሲ ኩሉ ነገር ዲሲፕሊን እዩ ዘስር። ዲሲፕሊን ዘለዎ የፍቅር እዩ። ዲሲፕሊን ዘለዎ ይሓሊ እዩ። ዲሲፕሊን ዘለዎ ሕማቕ ነገራት ኣይገብርን እዩ። ንሕብረተሰቡ ኣይጎድእን እዩ። ንሕብረተሰቡ ዝጠቅም ማለት እዩ። ስለዚ ብሓፈሻ ክሪኦ ከለኹ ማእኸል ዝገበረ ኣብ ምንታይ ተልካኒ ኣብ ምህናፅ ብቑዕ ቆልዓ እሞ ከዓ ንዓይን ንዓኻን ፅባሕ ንግሆ ዝርከቡና እዩ ማለት እዩ። እወ፣ ፅቡቕ። ከም ዝፍለጥ ኣብ ታሪክ ናይ ስነ ፅሑፍ እዚ ናይ ቆልዑ ዝበሃል ካብ መድረኽ ናብ መድረኽ እናተኸለሰ ኣብ ዝረቐቐ ደረጃ በፂሕና ኣለና። እቲ ኣብ መሰራርትኡ፣ ኣብ ማዕባብልኡ፣ ገስጋሱ፣ ኣብ ገግዚኡ ዝተኸለሰ ነገራት፣ ብፍላይ ብሃየስቲ ዝቐርብ ዝነበረ፣ በበይኑ ዓውዲ ዘለዎም ምሁራት እውን ዘቕርብዎ ዝነበሩ ኣሎ። መምህር ያዕቆብ፣ ምናልባት ኣብ መፅሓፍትኻ እቶም ቀንዲ ባእታታት ኣብ ስነ ፅሑፍ ቆልዑ እተዘውትሮም እንታይ እዮም? እቶም ቀንዲ ባእታታት ትጥቀመሎም እኳ እታ እንታይ እታ ዜርና ዜርና እታ ቀዳመይቲ ታርጌት ናይ ተምሃሮ ትምህርቲ እንድያ። እታ ቀዳመይቲ ክገብራ ዘለዎም ኣብታ ትምህርቶም ክግደሱ ኣለዎም ማለት እዩ። ሕጂ ምቕዳሕ ስርቂ እንተ ደኣ ኢልካዮ ሲ እቲ ቆልዓ ሓንሳእ ምስ ኣንበባ እዚኣ ስጋ ሙሉእ ህይወቱ ምስኡ ክትከይድ ኣለዋ። ካልኣይ ከዓ ምስ ወዲ ክፍሉ ንኣብነት ኣብ ገሊኡ ካብ ቆልዑ ትረኽቦ ነገር ብጣዕሚ እዩ ዝገርመካ። ዋላ ዓበይቲ ዘይገብርዎ ነገር ኢኻ ትርኢ። ስለዚ እታ ሓልዮት እታ ፍቕሪ ኢልና ንፅውዓ እንደለና ከዓ ንሰን ከዓ ክገብሮን ኣለዎም። ብሓፈሽኡ ግን እንታይ እዩ ዜርና ዜርና ሲ እቲ ከምዛ ቀዲመ ክብሎ ፀንሑ እንዲኹም ምትእስሳር ዘለዎ ዜርና ዜርና ካብቶም ቆልዑ እንብሎ ዘለና ዝሓሸ መፃኢ ንክህልዎም ዘተኮረ ኮይኑ ቴማ። ቴማናስ ንሱ እዩ። ናብኡ ኢና ንመፅእ ማለት እዩ። ፅቡቕ። በቶም ካልኦት ከ ሕጂ እንታይ እንታይ ተትውትር? ንኣብነት ቴማ ኢልካ እቶም ገፀ ባህርያት ዝበሃሉ ኣለዉ፣ እቲ ግርጭት ዝበሃል፣ እቲ መወዳእታ እውን ፍታሕ ክህሉ ክእል እሞ ነዞም ባእታታት ከ ከመይ ጌርካ ትስኽዖም? ሕጂ እንታይ እዩ፣ ከምዚ ንኣብነት ንስኻ ሲ ኣቐዲምካ መእተዊ ክትበኒ ፀኒሕኻ፣ ብድሕሪኡ ከዓ ኣነ ዛረባ ኣለኹ፣ መወዳእታኻ መዕፀዊ ክትገብር ኢኻ። ዛንታታትካ ነዚኦም ዝኽተሉ። ሕጂ እቲ ዝበዝሐ ንጥቀመሎም፣ መጀመርታ እቶም እንፈጥሮም ዛንታታት ብዓይኒ ቆልዑ ክጥመቱ ኣለዎም። እቶም ኣብ ቆልዑ ምስ ሰምዕዎም ወይ ከዓ ተምሃሮ ምስ ሰምዕዎም እንታይ ዓይነት ስምዒት ከሕድሩ እዮም ኢልካ ክትሓስብ ክትክእል ኣለካ። እሱ ስለ ዝኾነ ከዓኒ ዳርጋ ዝበዝሐ እንተሪእናዮም ሕጂ እንጥቀመሎም እኮ ዳርጋ እንስሳት ኢና ንጥቀም፣ ነገራት ንጥቀም ኢና። ሕጂ ክልተ ነገር እዩ ዘሎ። ነገራት ምስ ነገርካዮ ሓደ ሰብ ሲ እምባ ኣንጭዋ እኳ ዝተምሃረት ዝብል ኣተሓሳስባ ኣብቲ ቆልዓ ክስርፅ ይኽእል እዩ። ገረብ ተዛራቢት ገረብ ትብል ዛንታ ኣላትና ሕጂ። ገረብ ከዓ ተዛሪባ ክብል ከሎ እንታይ ማለት ኢና? እታ መልእኽቲ እንታይ እያ? ገረብ ክከታተሉ ኢና ንደልዮም ዘለና። ስለዚ 10 ግዜ ገረብ ኣይትቁረፁ ከም ምባል ግን እታ ገረብ ምስ ሓደ ተምሃራይ ከም ትዕልል ከም ካራክተር ገይረ እያ። ብዙሓት ቆልዑ ከዓ ድፈትዋ ዜርካ ዜርካ ማለት። ሕጂ እንታይ ማለት ናይ ዜርና ዜርና እቶም ንጥቀመሎም ከምዚ እንስሳት ክኾኑ ይኽእሉ እዮም ወይ ከዓ ነገራት ክኾኑ ይኽእሉ እዮም። ምስ ሰባት እናገበርና ከዓኒ እቲ ናቶም ቆልዑ ዝያዳ ሲ ኣብ ዲሲፕሊኖም ከመይ ገይሮም ይህነፁ እዩ እታ ትኩረሎም። ቀንዲ። እታ ቀንዲ። ሕራይ፣ ምናልባት ምድግጋም ከይከውን እቶም ኣብ ቴማታት ተኣሲሮም ዝቐርቡ እቶም ማሕበራዊ ክብርታት ዝበሃሉ ኣለውና፣ ኣድማሳውያን ክብርታት ኣለዉ። ሃገራት ከዓ ናተን ሕብረተሰባት ማለት እዩ ነናቶም ኣለዎም፣ ኣብሊፆም ዝርእይዎ ነገራት ኣለዎም። ኣብ ጥሙር ሕብረተሰብ ከም ኤርትራ ኣብ ነዊሕ መስርሕ ዝሃነፁ ናይ ሓባር ንብረት ወይ ድማ ረቂቕ ሃብቲ ከም ዘለዎ እዩ ዝፍለጥ። ሕጂ እቶም ካልኦት ከዓ ነናቶም ኣለዎም፣ ነናትካ ከዓ ብሉፅ ስለ ዝኾነ እቶም ኣድማስ ዝበሃሉ ከዓ ንኩልና ዘጣምሩ እዮም። ኣብ ናይ ቆልዑ ስነ ፅሑፍ እቶም ክብርታት ኢልኩም ተስምሩሎም ተተኩሩሎም ኣየኖት እዮም? እተን ቀንዲ ቀንዲ ምናልባት ኣብ ናትካ እውን ብዙሕ ድሓር ተመሊስና ክንሪኦ ንኽእል ንኸውን። ንኣብነት ኣብታ መፅሓፍ ትብል ኣለዋኻ ዛንታታት ኣብኡ እንደቐመጥካዮም ኣገደስቲ ዛዕባታት ኣለዉ ወይ ድማ እቶም ጭብጢ ሓሳባት እንታይ ኢኹም እቶም ቀንዲ ትኹረት ክግበረሎም ዝበሃሉ ክብርታት? ሓደ እቲ ብመሰረቱ እቲ ሕብረተሰብና ከምዚ ክትብሎ ዝፀናሕካ ተሓባባርን ተሓጋጋዝን እዩ። ስለዚ ነዚኣ ብዛንታ ክንገር ኣለዎ እቲ ቆልዓ በቲ ዓቕሙ ሲ እንታይ ክገብር ኣለዎ። ኣብ ነንሕዶም እቶም ተምሃሮ ሲ ገለ ፅልዋ ከጓንፎም ኣለዎም። ዝከረኒ ሓንቲ ካብተን ዛንታታት ሲ ዝፀሓፍክዎ ዳርጋ ዝበዝሑ እኮ ሓቂ እዩ። ኣብ ተምሃራይ ዘጓንፉኒ መምሃራን ዝገብርዎ እዮም። ሓንቲ ካብኦም ደይርስዓ ተምሃሪት ካልኣይ ክፍሊ እያ ነይራ። ወዲ ሰፈራስ ርሳስ ስኢኑ ዘረባ ባዒሉ ከዓ ክበኪ ደልዩ። ኣብ በቃ ኣጆኻ ጌላ ተፈተሽታ የብላን። ስለዚ እንታይ ጌራ መምህር ኢላ ናበይ መፅያ እንታይ እዩ ተበልኳ እዚኣ እርሳስ ኣብ ክልቴና መቐላ ኢላትኒ። ንምንታይ ኣብ ክልተ ትመቀል እያ? ወዲ ሰፈረይ ኣየምፅን እሞ ፈፍርቄና ጌርና ክንፅሕፍ። እዚኣ ክትሪኣ ከለካ ዓባይ መልእኽቲ እዩ ዘለዋ። ክንዲ ምንታይ እያ እዛ ቆልዓ እዚኣ ተሃኒፃ ዘላ? ወይ ብፅሑፋ ተሃኒፃ ክትከውን ትኽእል እያ፣ ወይ ብዝሰምዓቶ ተሃኒፃ ክትከውን ትኽእል እያ፣ ብስድራ እውን ክኸውን ይኽእል እዩ። ስለዚ እዚኣ ሕጂ ክትሪኣ ከለካ ሓንቲ ካብተን ክብርታትና እያ። ክብረትና ከዓ ምትሕግጋዝ ማለት እዩ። ህዝቢ ኤርትራ ሲ ከይተሓጋገዘ ዝሰግሮ ሽግራት የብሉን። ኣነ ንስኻ ብናይ ሕብረተሰብና ሓገዝ፣ ኣነ ብፍላይ ደሓን ብኣይ ክዛረብ፣ ብናይ ሕብረተሰብ ሓገዝ እየ ዓብየ ኣነ። ስለዚ እዚ እቲ ቀዳማይ ክነስምረሉ ዘለና እንታይ? ምትሕግጋዝ። ምትሕግጋዝ እንተ ደኣ ሃልዩካ ኩሉ ነገር ኣብኡ እዩ ዝእሰር ማለት እዩ። ስለዚ ምትሕግጋዝ ማለት ፍቕሪ ማለት እዩ። ፍቕሪ፣ ሕውነት፣ ምትሕልላይ እንተ ደኣ ኢልናዮም፣ እዞም ኩሎም ትኹረት ንገብረሎም ዝያዳ ሲ እወታዊ ዝኾነ ኣተሓሳስባ ሃልይዎም ንመጻኢ ከኺዶም ዝኽእልን ክጸልውሉ ዝኽእሉ ምፍጣር እዩ ኢለ እየ ዝሓስብ ኣነ። ጽቡቕ፣ ናብ እዛ ቀዳመይቲ መጽሓፍካ፣ እዛ እታ መጽሓፍ ትብል፣ ኣብ 2012 ኣሕቲምካያ፣ ኣብኡ ድማ ዝተፈላለያ ዛንታታት ኣለዋ። ቅድም ቀዳድም፣ ኣበጋግስኣ ከመይ ነይሩ? እቲ እኩብ ተመክሮኻ ኣብ መምህርና ይኹን ኣብ ጽሑፍ ኣብዛ መጽሓፍ ከመይ ኣንጸባሪቕካዮ? መምህርና 2002 እየ ጀሚረ። እወ። እቲ ናይ ኣጋጣሚ ዶ ክንብሎ፣ ስድራይ ኣይተማሃሩን። ስለዚ ናይ ምንባብ ጸላዊ ኣብ ቤት ኣይነበረናን። ስለዚ ሓደ ጸላዊ ሰብ ኣነ እየ ነይረ፣ በኹሪ ምስ ኮንኩ። ንባዕለይ እውን እቲ ናይ ምንባብ ነገር እውን ከምዚ ክብለካ ዝጸናሕኩ ኣብ ገዛናስ ኣይነበረን። እወ። መምህር ምስ ኮንኩ እየ ጋዜጣ ምንባብ ጀሚረ። መምህር ምስ ኮንኩ። ድርፎ ነይረ ሽዑ። ሓደ እዋን ኣብ ዓምዲ ተሩማ ሓንቲ ጽሕፍቲ እንዳንበብኩስ ወሪደ። ሽዑ መወዳእታ ምስ ኣንበብኳስ ትርጉም ዝብል ነይርዋ። እንታይ ደኣ ዝጸሓፍ ስኢኖምስ ተርጒሞማ ነዚኣ። እዚኣ ተበግሰኒ ንዓይ ማለት እዩ። ከይደ ናይ ንግሆ ነይርኒ ክላስ ምሂረ፣ ናይ ምሸት ክላሳት በበይና ስለ ዝነበረ በይነ ተዓጽየ ሓንቲ ዛንታ ጽሒፈ። ጎራሕን ጭዋን ድሙን ትብል። ኣፍልጦ ተመክሮ ዋላ ሓደ ኢደ ይብለይ። እታ ናይ ቀዳመይቲ ተመክሮ ንባዕለይ እውን እሳ እታ ጋዜጣ እያ። ንዓኣ ግን ሓደ ሰለስተ ኣርባዕተ ግዜ ኣንቢበያ። እንታይ ተጠቒሙ ኣሎ፣ ከመይ ኢሉ ይኸይዱ። ኮፍ ኢለ ጎራሕን ጭዋን ድሙን ትብል ጽሒፈ ጽሒፈ ወዲኤያ። ደጊመያ ኣይተሓጎስኩላን። መሳርሕተይ ርእያ፣ ባዕልኻ ጽሒፍካዮ እወ። ደሓን ይመስል። ሕራይ። ናብ ጋዜጣ ሰዲደያ። ጋዜጣ ምስ ሰደድክዋ፣ ንእግረ መንገደይ ጋዜጣ ሓዳስ ኤርትራ ንዓይ ዓባይ ቤት ትምህርቲ እያ። እወ። ብጋዜጣ ሓዳስ ኤርትራ እየ እዚ ኩሉ ደረጃ በጺሐ ዘለኹ። እወ። ካብ ካልእ ዝወሰድክዎ ትምህርትታት የለን። ጋዜጣ ምስ ከደት፣ ኣብ ሓቂ ምዝራብ ኣርእስትን ሽመይን ጥራይ እዩ ነይሩ ናተይ። እወ። ኩሎም ዕርዮምለይ። ትግርኛ ንባዕለይ ትግርኛ የብለይን። ኣፍልጦ ትግርኛ የለን። እወ። እቲ ኣሰራርዓ ፊደላት፣ ስርዓተ ነጥቢ ንባዕለይ ሓድሽ መምህር እየ ዘለኹ፣ ከም ዝበልካ ኣለኹ። እቲ ትግርኛ ንባዕሉ ካብ ቀዳማይ ስጋብ ሳልሳይ ብናይ ዘበን ደርጊ ብኣምሓርኛ ተማሂረ፣ ካብ ሳልሳይ ስጋብ ሓሙሻይ ተማሂረ፣ 2 ዓመት እየን ዘለዋ። ስለዚ ምስ ዓበኻ እውን እቲ ናይ ትግርኛ ዘሎ ከዓ ክትመሃሮ ከለኻ ከዓ ብዙሕ ታሽሙ ይኮን። ሽዑ ምስ ኣንበብክዋ፣ ምስታ ናተይ ምስ ኣረኣኣኽዋ፣ ውይ ኣድኪመዮም ማለት እዩ ኢለ ሓሲበ ሽዑ። ብሓቂ ከኣ ኣድኪመዮም። ዳርጋ እታ ዛንታ እያ ጸቢቓቶ፣ እታ ዘላ ፕሎት እያ ደስ ኢላቶም እምበር፣ ኩሉ ነገርሲ ናቶም ምጽሓፍ ምሓሾም ነይሩ ኢለ ሓሲበ። ኣሃ፣ ስለዚ እዝን እዝን ከማልእ ኣለኒ። እዚኣ እታ መጀመርታ ጽሕፍተይ፣ መጀመርታ ንባበይ እውን ክብለካ እኽእል። ካብዚኣ እየ ተማሂረ። ብድሕሪኡ ጋዜጣ ዋላ ሓንቲ መዓልቲ ስጋብ ሎሚ መዓልቲ ገዲፈ ኣይፈልጥን እየ። መዓልታዊ እየ ድግንጽል። ምኽንያቱ ትግርኛ ካባይ እየ ተማሂረ። ስነ ጽሑፍ እንታይ ከም ዝመስል፣ እንታይ ከጠቓልል ኣለዎ እውን ካብኡ እየ ተማሂረ። እዚኣ እያ ትጅምር። ብድሕሪኡ ዛንታታት ቀጺሎም ጸኒሕኒ ማለት እዩ ኣብ ውሽጠይ፣ ወይ እንድዒ ኣይፈለጥኩን። እቲ ናይ ተምሃሮይ ዝርእዮ ነገራት ክኸውን ይኽእል እዩ። ብኡ ዝጀመረ እዩ። ሽዑ ንተምሃሮኻ ከም ዝበልኩኻ፣ እንተ ደኣ ከተረድእ ኮይንካ ቁሩብ ምስቲ ናይ መጽሓፍ ኣጥርየዮ ዝነበርኩ እናዓበኹ ከይደ። ብድሕሪኡ ትግርኛ እናመለኩ ከይደ። ብኡቢለ ብኡቢለ ብዙሓት ዛንታታት ከይተረድኣኒ ኣብ ጋዜጣ ሓዳስ ኤርትራ ተሓቲሞም። ብድሕሪኡ 2012 ምስ ኮነ፣ ዋእ፣ ከምዚ እናበልኩስ ክሳብ መዓስ? ዋላ ሰብ ከኣ ከምኡ እዩ ዝብለካ። ሕጂ እቲ ዓቕሚ ኣሎ፣ እቲ ገለ ኣሎ። ሽዑ እውን እቲ ዕድመ እውን ምእንቲ ርእሱ ንእሽተይ ነይረ። ደፊረ ግን መጽሓፍ ክገብር ኣለኒ። ኮይና። ሽዑ ምስ ተመክሮ ዘይብለይ ሰባት ኣርእየላ፣ ደሓን እያ፣ ጽብቕቲ እያ፣ ክትከውን ትኽእል እያ ናይ ቆልዑ ኢሎምኒ። መቸም ስእሊ ሓጊዞምኒ። ብድሕሪኡ ናብ ሕትመት መጽያ ማለት። ስለዚ እዛ ቀዳመይቲ መጽሓፈይ እታ መጽሓፍ ትብል ኮይና፣ እዋ። ሸሞንተ ዛንታ እያ ዘለዋ። እዋ። ድኳን ኣቦይ ጎራሕ ሓንቲ ዛንታ እያ። ጸሓይ ተሳዒራ ከኣ ትብል ኣላ። ኣላ፣ እዋ፣ ሹር። እዚኣ እንታይ እያ ሕጂ? ጸሓይን ንፋስን ትብል ውድድር ነይሩ እዩ፣ እዋ። ንምሃሮ። ብዝኾነ እዚ ንጽሕፎ ዘለና ኩሉ ጽሑፋት ውዱእ ኣይኮነን። ጽባሕ ንግሆ ካባና ድሕሹን ዝበልጹን ወለዶ ስለ ዘለዉ ክዕርይዎ ይኽእሉ ኢለ እየ ድሓስብ ሕጂ እውን። ስለዚ ጸሓይ ተሳዒራ ሕጂ ኣብታ ዛንታ ዘላ ናይ ሳልሳይ ክፍሊ መጽሓፍ ንዓይ ቀይረያ። ምክንያቱ ጽባሕ ንግሆ ከምኡ እውን ክመሃሩ ኣለዎም። እዚ መጽሓፍትናሲ ብኻልእ መንገዲ ጽባሕ ክዕርዩልና ዝኽእሉ መንገድስ ኣለዎ ማለት እዩ። ክእርሙና ኣለዎም ማለት እዩ። ከም ኣመጽያ እታ ሰዓት ትብል ኣላ፣ ከይግብሩ፣ እታ መጽሓፍ ብዓባያ፣ ዓይንን ብርክን፣ ዓይንን ብርክን፣ እቲ ዝገርመካ ሰባት ደዊሎምለይ እዮም ብድሕሪኡ። ናይ ሓቅስ እታ ዓይንን ብርክንስ ኣብ ቃኘው ኣለዉ ኢሎማ። እቲ በዓል ዓይኒ ዓይኑ ዝነቆረ እዩ። እቲ፣ ሶሪ፣ እቲ በዓል ምርኩስ፣ እቲ ዝደፍእ ዘሎ ዓይነ ስውር እዩ። መሓውሩ ጥዑይ እዩ። እቲ ዝድፋእ ዘሎ ዓይኑ ጥዑይ እዩ፣ እግሪ ግን የብሉን። እዚኣ እያ እታ ዛንታ ማለት እዩ። እቲ ይመርሖ፣ እቲ ከዓ ይደፍኦ ማለት እዩ። ሕጂ እዚኣ እያ እታ፣ ሕጂ እቲ ዝመፅእ ኣብኡ ዘይምስምማዕ እንታይ፣ ኣነ ሓይሽ፣ ኣነ ሓይሽ ማለት እዩ። ዜርካ ዜርካ እንታይ ማለት እዩ? ኩልኻ ሓደ ምዃንካ ክትፈልጥ ኣለካ ንምባል እዩ ማለት እዩ። እቲ ጎራሕ ነይሩ ምቕዳሕ ስርቂ እዩ ኸዓ ኣብ ትምህርቲ ዘጓንፍ፣ ግን ከመይ ጌርካ ብማራኺ መንገዲ ተቕርበሉ እዩ። ስለዚ እታ ቀዳመይቲ መፅሓፍ እያ፣ ኣጀማምርኣን ትሕዝቶኣን ነዚ ይመስል ማለት እዩ። እታ ሰዓት ክንዛረበላ ምናልባት ካብተን ደንብበን ዝነበርኩ እየ ናይ በዓል ሃኒባል። ንኣብነት መረዳእታታት ኣብ ግዜ፣ ኣብ ቁጡብነት፣ ኣብ ምሕደራ፣ ብዓብይኡ ድማ ወዲ ሰብሲ እታ ክኸዳ ዝግብኦ መገዲ ተርኢ ኮይኑ ይስማዓካ። ኣብ ሰዓት ዘለዎ ኣመለኻኽታ ንባዕሉ እቲ ኣብ ጅባ ሃኒባል ዝጸንሕ ነገራት፣ መወዳእታ ድማ ብምምስጋን እያ ትውድእ ዳንኤልን ሃኒባልን ማለት እዩ። ስለዚ እቲ ኣገዳሲ ዛዕባ ኣብዚ እንታይ ተራእዩኒ ንዓይ፣ ኣቕልል ኣቢልካ ዝኾነ ነገር ናትካ ኢኻ፣ ናትካ ናይ ካልእ ሰብ ከተልዕል ከለኻሲ ምስኦም ስርቂ እዩ። ወዲ ሰብ ግን እቲ ዝዓበየ በደሉ እብሉ ገለገለ ጸሓፍቲ፣ ግዜኻ እንተሰሪቐካ እዩ ዝዓበየ በደል። ሰዓት ተሰሪቐካ ሰዓት ክትትክኦ ትኽእል ኢኻ፣ ግዜ ግን ኣይትመልሶን ኢኻ ንዝብል እውን ቴማታት ሓቒፋትለይ ነይራ። ብዝኾነ ኣብዚ ዛንታታትካ እስከ ገለ ክንብል። እታ ሰዓት ኣብ ዓንዲኻ ትውክልካ ዘለኻ፣ ብዝኾነ ሓቀኛ ዛንታ እዩ። ንቆልዑ እየ ገይረያ እምበር፣ ኣብ ሓማውቲ ሓንቲ ሰበይቲ ሰዓት ሰሪቓ። እዚኣ እያ እታ መበገሲታ። ብድሕሪኡ ተሰሪቓ ምስ ከደት፣ ሰዓተይ ተባህለት፣ ተቐቢጹ። ብድሕሪኡ ቦርሳ እያ ግን ነይራ፣ ኣነ ናብ ሰዓት እየ ቀይረያ። ብድሕሪኡ መርዓ ተሓጺቡ ምስ መጸ፣ እቲ ናይ ቪድዮ ምስ ረኣይዎ፣ ሰበይቲ እታ ቦርሳ ክተላ መጽያ ማለት እዩ። ሕጂ እዚኣ እያ ሓደ ሰብ የዕሊልኒ። ኦኬ፣ ሕጂ ነዚኣ ናብ ቆልዑ ክቕይራ ኣለና ኣነ ኸኣ። መተዓቢተይ ነይሩኒ ዋልታ ዝበሃል፣ ዝወደቐ እንተረኺቡስ የልዕል ኣይነበረን። ምስኣ ምትእስሳር እየ ገይረላ። ኣየልዕልን እዩ። የርእየና ክህሉ እቲ ዋና። ሕጂ ክሳብ ክንዲ ምንታይ ብዲስፕሊን ተሃኒጹ ኣሎ ኣብ ግምት እትዎ። እዚኣ ሰዓት ከኣ እቲ ቆልዓ ወዲቓ ወሲድዋ። ነፍሱ እውን ማታ እዩ። ኣብ ሓንቲ ምሸት እያ ትኸውን ደላ። ብድሕሪኡ ክላ ኣይርእዩን እዮም ዘለዉ ስዕስዑ ኢሎም ሒዝዋ ከይዱ። ኣይደቀሰን። ግን ይሪኣ ኸኣ። ብድሕሪኡ ናይ መርዓ ቪድዮ ምስ መጸ ኣብቲ ገዛስ መርዓዊ ዝሪኣ ዘሎ። ሕጂ ኣብዚኣ እንታይ እየ ክብል ደልየ ኣነ፣ ዝኾነ ሰብ ጌጋ ኣለዎ። ጌግኡ ግን ብእወታዊ መንገዲ እንተ ደኣ ዓሪኻዮ ጌጋ ንዕኡ ኸኣ ዝያዳ ከዓኒ ክዓቢ ከም ዘለዎ ትገብሮ። እቲ መርዓዊ እንታይ ሓሲቡ? ሰብ ክፈልጥ ኣይደለየን። ምክንያቱ ተዋዓዊዓ ሰራቒያ ትመጽእ፣ እቲ ቆልዓ ኸ ንዕርዮ ዲና? ዝበዝሐ ግዜ ክበላ ክትዕል ከለኻ ሲ እንዳ ቤት ማእሰርቲ ዝኣተወስ ይደጋግሞ እዩ። የቕልሎ ማለት እዩ። ምክንያቱ ካብኡ ዝዓቢ ነገራት እዩ ዘሎ ቤት ማእሰርቲ። ሕጂ ምስ መርዓዊ ጽውዖ፣ እታ ሰዓት ወሲድካያ ይብሎ፣ ኣይወሰድኩን። እታ ቪድዮ ወሊዑ ይርእይዋ። ወሲደያ እየ። እንታይ ንግበር ሕጂ ይብሎ። እታ ሰዓት ኣላ ከምጽኣ እየ፣ በጃኻ ግን ንሰብ ኣይትንገር እዩ ድብሎ። እናጎየ እታ ሰዓት ኣረኪቡሉ። እቲ መርዓዊ ኸ እንታይ እዩ ዝብሎ ዘሎ ሽዑ? በል ኢልዎ። ኣነ ኸኣ ንሰብ ኣይነግርነ። ድሕሪ ሕጂ ግን ቃል እተወለይ ከምዚ ዓይነት ጌጋ ከመይ ትገብር? እዚኣ ዶ ትሓይሽ ነይራ ወይስ ናብ ስድርኡ ኸድካ ዝወድኹም ሰራቂ ነይሩ ገለ? ሕጂ ኣብ ኣተኣልያ ቆልዑ እዚ ዓይነት ጸገም ኣለና ማለት እየ። ሕጂ እንታይ ክብለካ፣ እሱ ጥራይ ዝፈልጣ እቲ መርዓዊ። ንኻልእ ሰብ ኣይረኣያን። እቲ ቆልዓ ኸኣ ተማሂርላ፣ ብድሕሪኡ ይገብር ዶ እዩ ትሕቶ ማለት እዩ። ስለዚ ሜላ የድልየና እዩ ማለት ከምዚ ኣብዚ መምህርና ሕጅስ በትሪ ተሪፉሎም፣ በትሪ ምህራም፣ በትሪ ክስክዕረና ስለ ዘይከኣለ እዩ። ሕጂ እዚኣ ኸኣ ከምኡ ዓይነት ምትእስሳር ዘለዋ። እወ፣ ጽቡቕ። ንዓና ዘጋጠመና ወርቂ ሚዶ እዩ። ወርቂ ሚዶ ኣብ መርዓ ወዲቓ፣ ድሕሪ እታ ኣደ መርዓዊ ቀልጢፉ ተራእይዋ ትሕብር። ሓደ ካብቶም ኣሳሰይቲ ዝነበሩ ማይክሮፎን ሒዙ ተዛሪቡ ማለት እዩ። ድሕሪ ኤዲተር ምሳና ነይሩ። ኣብዚ ዓርክና ኣና ኢኻ ኣማጺሎም እታ መርዓ ስእሊ ጸዊዑ የርእየኒ። እቲ ዘድሊ ዝነበረ፣ ዝደሊ ዝነበረ ሰብሲ ወዲቓስ ምስኣ እንዳኸደስ ኣብ ጅቡኡ እትዋ። ድሓር ግን እታ ባድላ እውን ሲ ኣብ ገዝኡ ከም ዘላታ እዩ ኣቐሚጥዋ። ድሓር ንዛረቦ ከምታ ዝበልካያ ኢልና መወዳእታ ርኢናዮ። እዋይ ረሲዐያ ኢልና። ረሲዐያ ኢልና። እወ፣ ረሲዕካ ኢኻ ትኸውን እምበር፣ ንስኻስ ከምኡ እዩ ምገበርካን ገለ ኢልና ኢና ዓጺናዮ። ብዝኾነ፣ እንታይ እዩ ነገራት፣ ኣረኣእያታ ተቐይሩ ኢሎም እዩ። ቅድም፣ ሰብ የለን ኢልካ ኣይትዛረብ፣ እዝኒ ኣለዋ ገረብ ነይሩ። ሎሚ ኸኣ ኣይርእንን እዮም ኣይትበል፣ ኣዒንቲ በዚሑ ኢሎም እዩ። እዚ ዌብካም በሎ ገለ በሎ ልዕሊ ዓይኒ ሰብ ኣይከውን'ዩ፣ ግን ካብ ከምኡ ሕልናኻ ከይርእየካ ክትሰርሕ ኣለካ። ጽቡቕ፣ ናብተን እንታይ በሃል ክስግረካ እስከ። ካብዘን መጽሓፍትኻስ ክልተ ሲዲ እውን ኣዳሊኻ ነይርካ። እታ ሓንቲ መሶብ እያ፣ መሶብ ቁጽሪ፣ እታ ሓንቲ እውን ፍልጠት እያ። ምስ ሻም እውን ብዙሕ ብሓባር ሰሪሕኩም ኢኹም። ኣዳላልዋ ናይዘን ስራሕ ወይ ድማ ምስንዳእ ናይዚአን ከመይ ነይሩ? ሓደ እዋንሲ ቀዳማይ ክፍሊ ክምህር ተነጊሩኒ። እታ ተመክሮኻ ቁሩብ ትኸብድ እያ። ምኽንያቱ እቲ ዝነፍዐ ተምሃራይ መምህርሲ ኣብኡ ክኸውን ኣለዎ ኢሎም እዮም ኣምፂኦምኒ። ሕጂ ንዓይ ሓርቢታትኒ። ሕራይ ክሕዛ ኢለዮም። ምኽንያቱ ክትዓፀፍ ኣለካ ከዓ ማለት እዩ። ምስ ሓዝክዋ ተረኣኽዎ እቲ መፅሓፍ ገለ ኣለዎ ከም ዘለዎ፣ ግን ነቶም ቆልዑሲ ስኢነሎም ለውጢ፣ መለሳ ስኢነሎም። ሓንቲ ነገር እንታይ ገይረ ሽዑ፣ ገርመካ እዩ፣ ፓወርፖይንት ኣዳልየ፣ ላፕቶፕ ኣይነበረን ኣብቲ ግዜ እቲ። ላፕቶፕ ለሚነ ናይ ሰባት ፓወርፖይንት ፊደል በ ትመፅእ። ሽጡቕ ምስ በልካያ፣ እዚኣ እንታይ እያ ምስ በልካያ፣ በ፣ ብድሕሪኡ መን ትመፅእ? በጊዕ። ከምኣ እንዳበልኩ ነተን 26 ፊደላት ናይ ግእዝ ሰሪሐየን ነይረ። ሽዑ ኣነን፣ ሽዑ ዓዲ ንፋስ እየ ነይረ። ብድሕሪኡ ምስ ዓርከይ ኮይና ዝጥቀመላ ነይሩ። እቲ ላፕቶፕ ለሚንካ እዩ፣ ከምዚ ሕጂ ይኮነን ገለ መለ። እዚኣ እታ ኣበጋግሳ። ምክንያቱ ገለ ነገርሲ ክፍጠር ኣለዎ ኣብቲ መሃር ምስትምሃር ዝብል እዩ። ናይ ኣጋጣሚ ሽዑ ቤት ትምህርቲ ፍልጠት ተኸፊታ፣ ከምዚኣን ከምዚኣን ኣላትኒ እሞ እንታይ ክንገብር ንኽእል? እምባ፣ በል ንሕና ከዓ ሰብ ክንደሊ እሞ ብፕሮግራም ክንሰርሓ ተባሂሉ እቲ ንድፊ፣ እቲ ሓሳብ፣ እቲ ድርሰት ገለ መለ ብምሉእ ኣዳልዮ። ተዳልያ ኣብ መወዳእታ ናብ ተግባር በፂሓ ማለት። ሕጂ እዚኣ እንታይ እያ? ልክዕ እታ መምህር ዝገብራ እዩ ዝገብር። መምህር መጀመርታ ፊደል የላለየካ፣ ብድሕሪኡ ድምፃ ነገረካ፣ ብድሕሪኡ መላመዲ በካ፣ ብድሕሪኡ ፈተና ገብረልካ። እዚኣን እየን። ኣብዚኣ ከዓኒ ልክዕ እታ መምህር ትገብሮ እዩ። እዚኣ ግን ካብታ መምህር ፍልይ ዝገብራ እንታይ እዩ? ኣይትኹርን እያ። ኣይተብኩርን እያ። ኣይትሓምምን እያ። ኩሉ ነገራ እቲ መምህር ክገብሮ ዝግብኦ ኣብዚኣ ተነጊሩ ኣሎ። ልዕሊ ከዓ ኣይተሰልችወካን እያ። ጫማ፣ ጻጸ፣ ዜና፣ ስኒ፣ ቴፕ። እናተቐያየርካ ኢኻ ትኸይድ። እቶም ፊደላት እንታይ ኢና ጌርናዮም? ልክዕ በቲ ናይ ካሪኩለም መንገዲ ፊደል፣ ቀዳማይ ፊደል ምስ መሃርካ፣ ካልኣይ ፊደል፣ ካልኣይ ፊደል፣ ሳልሳይ ፊደል እንዳበለት እያ ትቕጽል ማለት እዩ። ስለዚ እንታይ እዩ? ንተምሃራይስ ብዝቐለለ መንገዲ ዋላ ንወላዲ ክሕግዘሉ ዝኽእል መንገዲ እያ ኮይና ተዳልያ እሳ ማለት እታ ቀዳመይቲ። ኣጋጣሚ ኮይኑ እውን ተዓዋቲት ናይ ፌስቲቫል ከዓ ንሳ እያ ነይራ ማለት እዩ። ርግጽ። ናብ ሓልዮት ክንሰግር፣ ምናልባት ኣብ ሓልዮት ክልተ ክፋል በጺሕካ ኣለኻ። ኣብዚ እውን ጽውጽዋይን ዛንታታትን እየን ዘለዋኻ። ንጽውጽዋይ ከመይ ኢኻ ትርድኦ? ንዛንታኸ ከመይ ኢኻ ትገልጾ? ጽውጽዋይ ዘዕበየና እንድዩ። ኣደይሲ ተማሃረትን፣ እታ ሓንቲ ትነገረና ዓይነት እያ ጽውጽዋይ። ሕጂ ጽውጽዋይ ክንገር ከለኹ ኣነ ቀደም፣ እቲ በጊዕ ከምዚ ገይሩ፣ እቲ ተኹላ ከምዚ ገይሩ ክትብል ከለኻስ፣ ኣብ ርእስኻ ዝፍጠር ነገር ኣሎ። ዋላ እቶም እንስሳ እኮ ርኢኻዮም ኣይትፈልጥን ኢኻ፣ ግን ናትካ ትፈጥሮም ነገራት ኣሎ። ብድሕሪኡ ሓንቲ ነገር ካብ ዛንታ እንታይ ኢኻ ትመሃር? እዚኦም እኮ ከምዚ ነገር እንተ ርኢናዮም፣ ኩሉ ግዜ እዞም ጽውጽዋያት ኢልና ንዛረበሎም እወታዊ ነገር እዮም ዘሕድሩልካ። ሕማቕ ነይሩስ ናብ ጽቡቕ እዩ ዝቕየር መወዳእታ። ኩሉ ዝኾነ ዛንታ ከዓ ንሱ እዩ ማለት እዩ። ሕጂ እዚኦም ኣዝየ እየ ዝፈቱ ነይረ። ዋላ እውን ኣብ መጽሓፍቲ ዘለዎም፣ ኣብ ጋዜጣ ንባዕሎም ብዙሓት ጽውጽዋያት የንብብ ነይረ እየ። ስለዚ ብሓፈሽኡ ጽውጽዋይ እንታይ እየ ዝርድኦ ተልካኒ፣ ወኸላ ንጥቀመሉ እዩ። ሕጂ ጽውጽዋይ ኢልና ክንዛረብ ከለናስ ብገረብ ክኸውን ይኽእል እዩ፣ ብእንስሳት ክኸውን ይኽእል እዩ፣ ብፍዮሪ ክኸውን ይኽእል እዩ፣ ብመንደቕ እውን ክትዛረብ ትኽእል ኢኻ። ሕጂ ነቲ ሰብ እንታይ እዩ? እቲ መልእኽቲ ቁሩብ ለውጢ መታን ክህልዎ ኢልካ ትገብሮ እዩ ማለት። ስለዚ ጽውጽዋይ ብሓፈሽኡ ዝምሃር ዘዕበየና ስለ ዝኾነ እቲ ኣዝዩ ኣገዳሲ ክተርፍ ዘይብሉ እዩ። ዋላ ሓንሳብ ሓንሳብሲ ክንዲ ብሰብ ጌርካ ክትነግር ከማን ናብ ጽውጽዋይ ክትገብሮ ከለኻ እቲ ዝቐለለ እዩ ኢለ ዝሓስብ ማለት እዩ። ዛንታ ግን ብሓፈሽኡ ዛንታ እንተኮይኑ ኩሉ ብዙሕ ግዜ ሰባት ክትሃንጽ ከለኻ እያ ዛንታ ኢልና ንጽዋዕ። ምክንያቱ ሰባት እዮም እቶም ገጸ ባህሪ ናትካ ዘለዎም ማለት እዩ። ዝበዝሐ ግዜ ትጥቀመሎም ከዓ እቶም ገጸ ባህሪ ናተይ ቆልዑ እዮም። ዓበይቲ ብዙሕ ግዜ ኣይገብሮን እየ። ምክንያቱ ናይ ቆልዑ ስለ ዝኾነ ኩሉ ነገር ዝግበር ዝእረም እንተ ደኣ ርእዮ ኣብ ቆልዑ ዘተኮረ እየ ዝገብር ማለት እዩ። ኣለዋ ኣብዚ ኣሪመናልካ ገለ ኣለዋ። ኣብዚ እውን ተመሳቐለ ቃላት እውን ኣዘውቲርካ ኣለኻ እሞ፣ እስከ ብዛዕባ ተመሳቐለ ቃላትን ተመክሮታትካን ከመይ ኢሉ እዩ ማዕቢሉ፣ ከመይ ከ ኣስተዋፅኦ ኣለዎ ትብል? ተመሳቐለ ቃላት እኳ ካብ ጋዜጣ፣ ከም ዝበልካ ኩሉ ካብ ጋዜጣ እንደ ተማሂረዮ። ተመሳቐለ ቃላት ከዓ ካብ ኣቦና መምህር ነፍስሄር ሙሳ ኣሮናይ ተማሂረዮ። ኣብ ጋዜጣ ዝወፁ ነበሩ ተመሳቐለ ቃላት፣ ኩሉ ግዜ እየ ዝምልሶም ነይረ። ሓደ መዓልቲ ከዓ ክትክኦም ምዃነይ ከዓ እዳሎ ነይረ እየ። ኣጋጣሚ ኮይኑ 2006 ብገለ ንሕማም ኢሎም ምስ ገሹስ፣ ኣብታ ዝገሹላ ክልተ ወርሒስ ክልተ ተመሳቐለ ቃላት ገይረ ነይረ እየ፣ ይዝክሮ እየ። ብድሕሪኡ ብዙሕ ግዜ ግዜ ብኸመይ እየ ዘጥፍኦ? ሰባት ድንጉኒ ወረቐት ሒዘ ከይደ ተመሳቐላ ትገብር። ኣብ ቅድሚ ኮምፒተር ኮፍ ተደኣ ኢለ መለሳ ስራሕ ክኾነኒ ተመሳቐላ ዘዘውትር። ሕጂ እዚ ኩሉ ዓመታት ሲ ኣብ ተመሳቐላ ቃላት ኣይወኸርኩን። ብፍላይ ካብ 2013 ከዓ ስጋብ 2020 ከዓ ብዘይ ምቁራፅ ከዓ ን7 ዓመታት ከዓ ተመሳቐላ ቃላት ኣዳለየ ማለት እዩ። ስለዚ እቲ ትምህርቲ ካብ ጋዜጣ ዝወሰድክዎ እዩ። ሕጂ እንታይ እዩ ልዕሊ ኩሉ እንታይ ዝሕግዘካ? ኣዘናግዓ እዩ፣ ካልኣይ ከዓ መሃራ እዩ። ቋንቋኻስ ብኸምኡ ኢኻ ተዕብዮ። ትግርኛ ብትግርኛ እዩ። ዝበዝሐ ግዜ ኣነ ሕጂ ዝገብሮ ሰሓት እንተደኪኑ ዝኾነ ናይ ቋንቋ ባዕዲ ይጥቀምን እየ፣ ብግልባጥ እውን ኣይጥቀምን እየ። ምክንያቱ እታ ተመሳቐላ ቃላት ናይ ሓቂ ተመሳቐላ ቃላት ትገብራ እየ ዝፅዕር። ስለዚ ክትሪኦ ከለኻ ንኩልኻ ዘናግዓ እዩ። ቋንቋ እውን የፍልጠካ እዩ። ሕጂ ኣብ ናይ ቆልዑ ክብል ከለኹ ሕጂ ቁሩብ ትፈላለዩ ኢኻ። ንዓበይቲ ኢልካ ተዳለወ ሕጂ ንኣብነት ኣነ 12 ብ12 ናይ ዓበይቲ እዩ። ናይ ቆልዑ ክኸውን ከሎ ግን ሸሞንተ ትገብራ ማለት እዩ። ካልኣይ ንሳ ጥራሕ ደይኮነ ዋላ እንታይ ገይረ ኣለኹ እዚ መፅሓፍተይ ተመሳቐላ ቃላት ስርሑ ዝበሃል እውን ኣዳልየ ኣለኹ። እተን መልሲ እየን ዝወሃባኻ። መበገሲ ከዓ ሓንቲ ትወሃቦ፣ እቲ ቆልዓ ሽዑ ባዕሉ እናመልአ ከይዱ እሞ ብድሕሪ ተመሳቐላ ቃላት ቆልዓ ከሎስ ከዳልወሉ ዝኽእል መንገዲ እዩ ንምፍጣር እዩ ማለት እዩ። ስለዚ ብኩሉ ክትሪኦ ከለኻ ኣብቲ ቋንቋን ኣብቲ ምዝንጋዕን ሲ ዓብ ኣስተዋፅኦ ዘለዎ እዩ። እዋ ፅቡቕ። እዘን መፅሓፍቲ፣ ማለት እዩ ካልኣይ ክፋል እውን በፂሕካ ኣለኻ እሞ፣ መልሰ ግብሪ ከመይ ትረኽቦ? ቀዳማይ መልሰ ግብሪ ዝህበካ ኣካል ከመን እዩ? እቲ መምህር ምዃን፣ ዘለዎ ረብሓ ዓብዪ እዩ። ብተመክሮ እዩ ማለት እዩ። ሓደ እቲ ቀዳማይ፣ ቅድሚ እቲ መፅሓፉ ይኮንኩን ኣነ ግብረ መልሲ ዝእክብ ቅድሚ መፅሓፍ ምሕታሙ እዩ። እዘን ክልተ መፅሓፍተይ ብፍላይ ሓደ ሓደን እዚኣ ክልተን ዓበይቲ ኢዶም ኣየንበሩለን ኩለን ናይ ተምሃሮ እዩ። ነዘን ክልተ ኤዲት ዝገበረተን ንባዕላ ተምሃሪት ሩት እያ፣ ሩት ወልደ መድህን መፅሓፍ፣ ተርጊማ ዘላ እያ። ኣብ ትግርኛ ዓብ ኣፍልጦ ኣለዋ። ብዘይ ምግናን ሓንሳብ ሓንሳብ ካብ ናይ መማህራን ትግርኛ ናታ ፀፀፈሉ ግዜ እውን ኣሎ። ምክንያቱ ብጣዕሚ ኣዝያ እያ ተንብብ ሰብ። ስለ ተንብብ ኣብ ትግርኛ ዘለዋ ምልከት ዓብዪ እዩ። እሳ ኣሪማቶ። ሕጂ እንታይ እየ ዝገብር? መፅሓፈይ ምፅሓፍኮ ካብ ሳልሳይ፣ ራብዓይ፣ ሓምሻይ፣ ሻድሻይ ሰባት ተረኺበ ኣብ ኣርባዕተ ሓሙሽተ ዝኾኑ ሰባት ካብ ኩሎም ይህቦም። እስከ ኣንብብዋ። ደስ ዘይበለኩም ቃላት ኣልግሱ። እዚኣ ከዓ ኣይትበርድሃንን ትብልዋ ዛንታ ከዓ ኣልግሱ። ይህቦም። ሽዑ ኣነ እንታይ ከምዚ ኮሽነሪ ይዳሎ ኣነ። ምስ መለሱለይ እዛ ቃል እዚኣ ሲ ኣይተድልየካን እያ። ሕጂ ሓንሳ ሓንሳ ኣበርትዕ ከተብሎ ትደሊ እንዲኻ ትግርኛ፣ ግን ቆልዑ እዮም እዚኦም ክሳብ ክንድኡ ክተዋጥሮም ከዓ የብልካን፣ ቅልል ዝበለ እዮም ክህቡ ዘለዎም። ስለዚ እዚኣ እታ ቀዳመይቲ ዝገብራ ማለት እዩ። እዞም ቆልዑ እንተ ደኣ የሕሊፎም እንተን ዛንታ እዋ። ወይ ከዓ ክዕረ ኣለዎ ዝብልዎ እንተ ደኣ ሃልዮም ንዓን ይዕርየ ናብ መፅሓፍ ይገብሮ። ብድሕሪኡ ከዓ እቶም መምህር ስለ ዝኾንኩ ከዓ መፅሓፍ ምስ ተዘርግሐ እውን፣ ካብ ዓበይቲ ዝበዝሐ ግዜ እቲ ፅቡቕ እዩ ዝወሃበካ። ፅቡቕ እዩ ዝበሃል ማለት እዩ። ስለዚ ፅቡቕ ኢልካ ስለ ዝፀሓፍካስ እቲ ሕማቕ ኢኻ ትፅበ ካብ ሰብ። እዋ፣ ኣነ ሕጂ ክእረም ኣሎ። ከምኡ ክእረም ይደለኒ እምበር ፅቡቕ ሲ ብልክዕ ፅቡቕ ኢልካ ኢኻ ትሕትሞ ዘለኻ። ስለዚ ካብ ዓበይቲ ይኹን ካብ ንኣሽቱ፣ ድሮ ደሓን ዝኾነ ግብረ መልሲ ረኺበ ዘለኹ። ብኡ ከይተረፈ እውን ዳርጋ ሕጂ ናይ ሰለስተ መፅሓፍቲ ናይ ቆልዑ ዝፅሕፍ ኣለኹ ሕጂ። ናይ ቆልዑ ክብለካ ናተይ ዘይኮነስ ቆልዑ ዝፀሓፎ ተምሃሮ ንዕኦም ናብ ባይታ ነውርደሉ ንቃለስ ኣለና ማለት እዩ። እዚ ዝፈጠሮ እዩ። እዞም ቆልዑ ዝፈጠርዎስ ዳርጋ ቅዱስ ቅንኢ ሓዲርዎም መፅሓፍቲ ደፍርዩ ቆልዑ እውን መፂኦምና ኣለዉ ማለት እዩ። ደረጃ ሓደ ትብል ፊደላተይ ትብል እውን ኣብዚ ዓመት እዚ፣ ኣዳሊኸያ። ኩሉ ነገራ ከዓ ኣብቲ ስነ ስርዓት መመረቕታ እውን ከም ትዘዕለልካኒ ብኦም እያ ተገይራ ነይራ። እዚ ስራሕ እዚ ከዓ ነቲ ኣብ ጥራዙ ክፅሕፍ ይኹን ንክመሃር ይኹን ፊደላቱ ክፈልጥ ከዓ ኣገዳሲት እያ። ትማሊ ሕልፍ ሕልፍ ኢለ ይሪኣ ነይረ። እዛ መፅሓፍ ስለምንታይ ድሕሪ ኢላ እቲ ከም መሰረት ማለት እዩ? እዋ ኣነ ደንጉ ይመስለኒ። ደንጉ ተረዲእኒ። ኣብቶም መዋለ ህፃናት ሲ ደንጉ ተረዲእኒ። ቅድመ ትምህርቲ እዋ። እዋ፣ ምክንያቱ ኣነ እቲ መባእታ ስለ ዝነበርኩ ብድሕሪኡ እቲ ሽግራት ይሪኦ ነይረ እንዴ። ኣብ ናይ እንግሊሽ ትሪኦ ከለኻ ሲ እልቢ ዘይብሉ መፅሓፍቲ እዩ ዘሎ። ከምዚ ወርክቡክ ኢልና ንፅውዖ ወይ ከዓ መፅሓፍ ዕዮ። ሕጂ ናትና ከዓ የለን። ብፍላይ እዚ ነጠብጣብ ዝበሃል ኣባናስ የለን። ከም መፅሓፍ ሲ ኣየጓነፈንን ስጋብ ሕጂ። ስለዚ ኣየበጊሳትና። እንታይ ሓሲበ ሽዑ ንመዋለ ህፃናትን ንቀዳማይ ክፍሊ ከዓ ስጋብ ቀዳማይ ሴሚስተር ዘለዎም መፅሓፍ ሲ እንታይ ከዳልው ክእል ኢለ ሓሲበ። ስለዚ እዘን 26 ፊደላት ግእዝ ኢልና ንፅውዓ እንደለና ንሰን እየ ክዳልወን ፈቲነ ዘለኹ ብዚኣ። ሕጂ ኣብዚኣ እንታይ እየ ገይረ ዘለኹ? እታ ቀዳመይቲ ገፅ ነጠብጣብ ትጅምረሎም፣ ብድሕሪኡ ባዕሎም ክምልእዎ ኣለዎም። ተበግሶም ኣለኻ። መምህር ክምህር ከሎ ብክላስ ኣይትገብር። መጀመርታ ፊደል በ ከርኢ ከሎስ ኣብ ኣየር እዩ ዘሪኦም። ካብ የማን ንፀጋም ከም ከዱ ከም ዘለዎም የሪኦም። ሕጂ እዚኣ ኸ እንታይ ገይሩ? ነጠብጣብ ገይረ እታ ቀዳመይቲ ከማን ድምቕ ዝበለት ኮይና እንዳሃሰሰት እያ ትኸይድ። ብድሕሪኡ ባዕሎም ቆፅልዎ። ኣብ ታሕቲ ስእሊ ኣለዎም። ሕብሪ ጥራይ ዝልከ እዩ። ኣብታ ካልኣይቲ ገፅ ከዓ ነተን ፊደላት ከምዚ ዓስከሬን ኣውፂኻ ሕብሪ ጥራይ ዝለኹለን እየን። እታ ሳልሰይቲ ሕዮ ዘላባ ኸ ዘኽብቡላ እዮም። ሕጂ እዚኣ እንታይ እዩ? መዋእለ ህጻናት ዋላ እቲ መምህር ንባዕሉ በዛ ካሪክለም እንተ ደኣ ከይዱ ደቁ ብዘይ ዝኾነ ጸገም ክምህር ይኽእል እዩ። መዋእለ ህጻናት እዚአን እየን ድመሃርወን፣ ቀዳማይ ክፍሊ ስጋብ ቀዳማይ ሴሚስተር እውን እዚአን እየን ድመሃርወን። ስለዚ እዚአን እንተ ደኣ ብግቡእ መሊኾመን ከኣ ዝመጽእ ዘሎ ህይወቶም ኣብ ትግርኛ ብፍጹም ኣይክሽገሩን እዮም ማለት እዩ። ስለዚ ብኸምኡ እየ ዳልያ እዚኣ ቅልል ዝበለት ኮይና ንመዋእለ ህጻናት ከምኡ ከኣ ንቀዳማይ ክፍሊ ስጋብ ቀዳማይ ሴሚስተር ዘለዎ ማለት እዩ። ጽቡቕ፣ ኣብ ጋዜጣ ብዙሓት ኣጋይሽ ትዕድም ኢኻ። ዝያዳ ከኣ እቶም ዝተዓወቱ ከኣ ኣብ ኣብያተ ትምህርቲ ከም ዝጥቅዑ፣ ንኣብነት እዚኣ እውን ከም መወከሲ ምጺእናያ ኣለና። ከምኡ ትገብር ኢኻ። እስከ ኣገረምቲ ህጻናት ትረክብ ዶ? እዋ፣ ኣገረምቲ እኳ ረኺበ ኣለኹ። ሕጂ እቲ ሓንሳእ ሓንሳእ ግን ልዕሊ ዓቕምኻ ዝኾኑ ኣገረምቲ ቆልዑ ኣለዉ። ምኽንያቱ ድሮን ዝሰርሐ ቆልዓስ ኣብ ጋዜጣ መፂኡ ነይሩ። እቲ ሕጂ እንታይ እዩ፣ ኣብቲ ጋዜጣ ክፅሕፎ ዘይብልካ ነገራት ከኣ ኣሎ ሓንሳእ ሓንሳእ። ንዓይ እኳ ልዕሊ ዓቕመይ ዝኾነ እቲ ዘለዎ ኣፍልጦ ሲ ነቶም ቆልዑ ከመይ ክኸውን እዩ ትብሎ ማለት እዩ። ሕጂ ኣለዉ ኣዝዮም ኣገረምቲ ዝኾኑ ቆልዑ ኣለዉ። ሕጂ ንኣብነት እዚ ድሮን ዝሰርሐ ቆልዓ ሲ ንእሽተይ እዩ፣ ተምሃራይ ታሽዓይ ክፍሊ ሕጂ በፂሑ ኣሎ። ምስኡ ዘሎ ኣፍልጦ እዚ ክትብሎ ኣይትኽእልን ኢኻ። ካልእ ብዓብዩ ሓንቲ ጉጅለ ንምስርት ኣለና። ክልተ ኣሕዋት ኣለዉ። ድሮ ኣፕሊኬሽን ሰሪሖም ምስ ዓበይቲ ትካላት ተወዳዲሮም ኣብ ቤት ትምህርቲ ናቶም ስራሕ ክተኽሉ ዝኸኣሉ እዮም። ሕጂ እቲ ሓደ ሳዋ ከይዱ ኣሎ፣ እቲ ሓደ ከዓ ታሽዓይ ክፍሊ ኣሎ። እዚኦም ከዓ ዝሰርሕዎ ስራሓት ኣዝዩ ብርቂ ዝኾነ ስራሕ እዩ። ስለዚ ምስኦም ብምትሕብባር ሕጂ እዘን መሶብና ዝበሃላ ዘለዋ ናብ ኣፕሊኬሽን ናብ ዌብሳይትን ዝፀዓናሉ መንገዲ ኣብአን ከዓኒ ነተኩር ኣለና። ስለዚ ኣዝዮም ኣገረምቲ ቆልዑስ ኣለውና። መሊኦም። መሊኦም። ጽቡቕ። ምናልባት ሕጂ ነዘን ሓፈሻዊ ስራሕካ ተነኺፍናየን ኣለና። ኣብ ቀረባ መጻኢ ብዘይካ እዚ ናይ እዞም ደቅና ዘዳለውዎ ስራሕ ብምስትርታዕ ይኹን ክሳብ መወዳእታ ምብጻሕ ስራሕ ካልእ ዝሓዝካዮ እንታይ መደባት ኣሎ? ብዓብዩ እቲ ናይ ጋዜጣ ሰሙናዊት ዓምዲ ሒዘ ኣለኹ። ንሳ ቁሩብ ትሕዘኒ እያ። ምኽንያቱ ጸላዊት ክትኮን ኣለዋ፣ እቶም ቆልዑ እውን ተምሃሮ ክኾኑ ካብኣ ክመሃሩ ስለ ዘለዎም። ሕጂ ከም ዲሲፕሊን እንተ ሒዘ ኣለኹ፣ ኣብ ሓንቲ ዓመት ሓንቲ መጽሓፍ ትብል ዲሲፕሊን ሒዘ ኣለኹ። ኣብዘን 2 ዓመት ጽቡቕ እየ ከይደ ዘለኹ። 2022 ሕቲመ ሓሊት ቁጽሪ 1 እያ። ኣብ ሓጺር ግዜ እውን ካልኣይ ሕታም ዝበጽሐት እያ። ሓሊት ቁጽሪ 2 እውን ዓመት ሓቲማ ለምዘመ ማለት እዩ፣ ወርሒ 6፣ ወርሒ 3። ሕጂ ኸኣ ኣብዛ ሓዳሽ ዓመት 2024 ከኣ ሓንቲ መጽሓፍ ድሮ ክሰርሕ ወዲኤ ኣለኹ። ዳርጋ ኣብ ምጽሓፍ ገጸይ እርከብ ኣለኹ ማለት እዩ። ስለዚ ጽቡቕ። ሕራይ። እዚ ጽልዋ ናይ ኣፕሊኬሽን ከኣ ክንጠቕሶ መወዳእታ ማለት እዩ። እንታይ እዩ እዚ ኣፕሊኬሽን ሕጂ? ብዙሓት ቆልዑ ኣብ ታብሌት በሉ፣ ሞባይል በሉ፣ ብዙሕ ትሪኦም ኢኻ። ዛንታታት እውን ኣብ ከምኡ ይኣቱ እዩ። ከም መምህር ነዚ ብኸመይ ኢኻ ትርድኦ? ኣብ ምሕደርኡ ዝምልከት ከ እንታይ ምኽሪ ወይ ድማ ተመክሮኻ ንስድራ ቤት ተካፍል ወይ ድማ ነቶም ቆልዑ? እዋ፣ ሕጂ እኳ ኣብ ጋዜጣ እውን ዝመጽእ ዘሎ ሰሙን ከም መዛረቢ ገይረያ ኣለኹ እዛ ናይ ሞባይል። እንታይ ይኸውን ኣሎ? ክልተ ነገር ኢና ተቐርቂርና ዘለና። ጽቡቕ ነገር ኣለዋ፣ ሕማቕ ነገር ከኣ ኣለዋ ኢና ንብል ዘለና። ሕጂ ከምኡ እንተ ደኣ ኮይኑ ምምእዛን የድሊ እዩ ማለት እዩ። መጽሓፍቲ እንዶ ንረኣዮ ሕጂ። መጽሓፍቲ ሲ ብምሉእ ሰብ ተሰኪሞ እዩ ድኸይድ ነይሩ። ሕጂ እኮ ኣብ ሞባይል ክትሓዝ ክኢሉ ኣሎ፣ ቀሊሉ ኣሎ ማለት እዩ። ግን ብኡ መንጽር ከኣ እታ ሞባይል እንታይ መሊኣ ከም ዘላ ከኣ ምርኣይ የድልየካ እዩ ማለት እዩ። ሕጂ እዚኣ እንታይ እየ ክብል ደለ ኣነ፣ ሓደ እቲ ወላዲ ከማእዝን ደለዎ። ልዕሊ ኩሉ ግን ወላዲ እዩ ኣብነት ክኸውን ደለዎ። ንሕና ንባዕልና ፊልም እናረኣና፣ ንባዕልና ኣብ ደቅና ጌም እናጻወትና፣ ከመይ ጌርና ኢና እዞም ንኣሽቱ ቆልዑ ገና ልቢ ዘይሰኽዑ ዘለዉ ጥዑይ ነገር ክሰርሑ ኢልና ንሓስብ ዘለና? ሕጂ ንሕና እሞ ንኹን ኣብነት፣ ኣነ ንስኻ እንተ ደኣ ኣብነት ኮይና፣ ደቅና ካበይ ክወስዱ እዮም ማለት እዩ? ሕጂ ብዝተኻእለ መጠን ንሕና ኣብነት እንተ ደኣ ኮይና፣ ብድሕሪኡ እተን ሞባይላት ክንቆጻጸር ኢና ዘለና። እምበር ኣይትሓዙ ማለት እኮ ጠጠው በሉ እያ ክትመጽእ ማለት እዩ። ሕጂ እቲ ጽቡቕ ነገር ክሓራይ ይረአ የለን ድዩ? ዝኾነ ነገር እኮ ክመጽእ ከሎ እኮ ጽቡቕን ሕማቕን ጎኒ ኣለዎ። ስለዚ ብኸመይ ተመሓድሮ እንተ ደኣ ፈሊጥካ ግን ዝሓሸ እዩ። ስለዚ እዘን ሞባይላት ብሓፈሽኡ ክንርኢ ከለና፣ እዚ ናይ ኣፕሊኬሽን ንበሎ፣ ንኻልእ ካልእ፣ መዓት ቱቶርያል ናይ ቪድዮ ምሃር። ንኣብነት እዞም ኣገረምቲ ቆልዑ ኩሎም ካብ ሞባይል ዝተማሃሩ እዮም። ሕጂ ኳንተም ሜካኒክስን ኤንድ ፊዚክስን ኣንቢብዎ ኣሎ። ካበይ ረኺብዎ? መጽሓፍ ኣይኮነ፣ መጽሓፍ ክረኽቦ ይከኣል፣ እንታይ ደኣ ኣፕሊኬሽን ረኺቡ። ስለዚ ብኣፕሊኬሽን ምስ ረኸቦ ግን ንዕኡ ኣንቢቡስ ከም ዓይነት ስራሕ ክሰርሓልና ክኢሉ ኣሎ ማለት እዩ። ሕጂ ኣነ እንታይ እየ ድብል ዘለኹ? ምቁጽጻር የድልየና እዩ። እንተ ደኣ ነጻ ገዲፍናዮም፣ ነጻ እያ ክንጠፍእ ማለት እዩ። ኣብ ቤት ትምህርቲ ኮነ ኣብ ቤትና ማለት እዩ። እዚኣ እንተ ደኣ ጌርናዮም ብሞባይላት ወይ ከዓ በዛ ኣፕሊኬሽን ኢና ንዘለና ክጥቀሙሉ እምበር ክጎድኡሉ ኣይክእሉን እዮም ማለት እዩ። እንተ ደኣ ንሕና እውን ንባዕልና ናብቲ ሓደ መዓላ እንተውፂናዮ እኮ ኣይጠቕመናን እያ ማለት እዩ። ስለዚ ብዝተኻእለ መጠን ኣነ እንታይ እየ ክብል ደለ፣ ንወለዲ ይኹን መማህራን ከነማእዝኖም ተደሓሸ እዩ። ቤት ትምህርቲ እኮ ሒዞማ ተዘይከዱ እውን ይሓይሽ። ምክንያቱ መምህር ከመሓደር ኣይክእልን፣ 50 ተማሃሮ ስለ ዘለዎም ኣብ ክላስ። ኣብ ገዝኦም ብግቡእ እንተ ደኣ ክጥቀሙላ ክኢሎም ምስ ወላዲ ኣልያ ኮይኖም ግን ጸገም የብሎም። ምክንያቱ ሰዓት ተፍቅደሎም። መዓስ ይጥቀሙን ክንደይ ዝኣክል ግዜ እንተ ደኣ ሂብካዮም እኮ እኽልቲ እያ። ንኣብነት 2 ሰዓት እንዳሃቦም ንመዓልቲ ወይ ከዓ ሰዓት እንዳሃቦም ምስ ሃብካዮም ትቕበሎም ኣለካ ማለት እዩ። ልክዕ ከምዛ መፍትሕ እንተ ደኣ ጌርናያ ንሶም እውን ዲሲፕሊን ክሕድሩ እዮም ማለት እዩ። ስለዚ ኣነ ብከምዚ እንተጠመትና ይሓይሽ እምበር ስፍሕ ዝበለ ኣርእስቲ እዩ። ስለዚ ብኩሉ እንትንኡ ግን ናብዚ ተጠመትና ይሓይሽ። ኣዝየ የመስግነካ መምህር ያዕቆብ መርሃዊ ስለቲ ምቕሉልን ሰፊሕን ሓበሬታኻ። ምስ ካልእ ትሕዝቶን ብካልእ ኣርእስትን ክንረኻብ ከዓ ተስፋ ገብር። ንሎሚ ግን ደጊመ ብስም ተኸታተልቲ የቐንየለይ። ኣነ እውን ኣዝየ እየ ደመስግን። የቐንየለይ። ክብረት ይሃበለይ። ዝኸበርኩም ተኸታተልትና፣ ምስ ደራሲ ዝተፈላለዩ መጽሓፍቲ ቆልዑን ኣሰናዳኢ ኣብ ጋዜጣ ሓዳስ ኤርትራ ዓምዲ ተርሙማን መምህር ያዕቆብ መርሃዊ ዘካየድናዮ ዕላል በዚ ንዛዝም። ከም ሎሚ ካልእ ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቀን።